በስመ አብ ወወልድ ወመንፈስ ቅዱስ አሃዱ አምላክ። ኑ ተቀደሱ በብርሃኑ ተመላለሱ፣ ኑ ተቀደሱ በብርሃኑ ተመላለሱ፣ ኑ ተቀደሱ በብርሃኑ ተመላለሱ፣ ኑ ተቀደሱ በብርሃኑ ተመላለሱ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በክርስቶስ ክርስቲያን በወልድ ውሉዳን በሀብትን ጸጋን ናይ መንፈስ ቅዱስ መንፈሳውያን ስሰምሆም ስድራየት እግዚአብሔር ከመይ ውዕልኩም ከመይ ኣለኹም ከመይ ቀኒኹም ኣሜን። ልዑለ ባህሪ ፈጣሪና ቅዱስ እግዚአብሔር ብኣና ብዶኽማት ባረቱ ዝኸበረን ዝተመስገነን ይኹን። ብድጋሜ ቅዱስ እግዚአብሔር ኣምላኽና ዝኸበረን ዝተመስገነን ይኹን። እሱ ክምስገን ከሎ ካብ ዘይትፍልእ ንኣምላኽ ዝወለደት ንጽሕቲ ቅድስቲ እመቤታችን ድንግል ማርያም በተዛሃባ ጸጋን ማዕርግን ቅድስናን ዝኸበረትን ዝተመስገነትን ትኹን። ኩሎም ሕርያነ እግዚኣብሔር ንኣምላኽና እግዚኣብሔር ዘስመርዎ ከከም ዝሃቦ ማዕርግን ቅድስናን ዝኸበሩን ዝተመስገኑን ይኹኑ። ሎሚ ከም ፍቓድ ኣምላኽ ካብቲ ዝሓለፈ ዝቐጸለ ብዛዕባ ነገረ ጾም ኢና ንመሃር ዘለና። ሎምን ብዛዕባ ናይ ጾም ጠቕሚ ክንመሃር ኢና። ገላፂ ምስጢራት ወሃብ ጥበባት ቅዱስ እግዚኣብሔር ኣምላኽና ኣብ መንጎና ተረኺቡ ምስጢርን ጥበብን ክገልፀልና ቅዱስ ፈቓድ ይኹነልና። ናይ ጾም ጠቕሚ እንታይ እዩ እንድሕልና፣ ናይ ትምኒት ስጋ ማለት ናይ ሓጢኣት ትምኒት ዘጥፍእ ናይ ነፍስና ቁስሊ ዝሕዊ ካብ እንስሳዊ ግብርን ጠባይን ዝኽልክል ሰብ ንመላእኽቲ መሲሉ ከም ዝነብር ዝገብር ስርዓት ጾም እዩ። ስለዝኾነ ድማ ብዙሓት ቅዱሳን ሰባት ካብ ብሉይ ኪዳን ክጥቀሙ ርኢና ኢና። እግዚኣብሔር ኣምላኽ ጾም ዝኣወጀሉ ገና ካብ መጀመርታ ንኣቦና ኣዳም ዝፈጠረሉ ግዜ ከም ምዃኑ ኣብቲ ቀዳማይ ክፋል ርኢና ኢና። ስለዚ ካብዛ ዕፀ በለስ እዚኣ ኣይትብላዕ ኢሉ ከም ዝኣዘዞ ኣብ ኦሪት ዘፍጥረት ምዕራፍ 2 ቁፅሪ 17 ትእዛዙ ናይ ጾም ትእዛዝ ከም ዝኾነ ካብ ኩልና ዝተሰወረ ነገር ኣይኮነን። ኣቦና ኣዳምን ሄዋንን ነዚ ናይ ጾም ስርዓት ትእዛዝ ብምፍራሶም ዕፀ በለስ ብምብልዖም ኣብ ልዕሊኦም እንታይ ዓይነት መርገም ከም ዝበፅሖም ኣብ መፅሓፍ ቅዱስ ተፃሒፉ ኣሎ። ኦሪት ዘፍጥረት ምዕራፍ 3 ቁፅሪ 14። ስለዚ ነዚ ትእዛዝ ናይ ጾም ምፍራሶም መርገም ከም ዝበፅሖም ንርኢ። እንታይ ዝፍፅምዎ ከዓ እንታይ ዓይነት ምርቓ ምበፅሖም ነይሩ ንምግማቱ ዘሸግር ኣይኮነን። ብጾም ዝተጠቕሙ ቅዱሳን ኣቦታትና ጾም ኣደ ናይ ጸሎት፣ ምንጪ ናይ ንብዓት፣ መሰረት ናይ ጽድቅያ ኢሎም ክጠቕስዋን ከለው ዲያብሎሳዊ ትምህርቲ ዝሓደሮም ሰባት ከዓ ናብ ከብዲ ዝኣቱ ኣይረክስን እዩ፣ ካብ ኣፍ ዝወፅእ ማለት ከም ፀርፊ ምንዝርና ዝኣመሰለ እዩ ዘርክስ እንዳበሎ ነዛ ጥቕስ እዚኣ ብምጥቃስ ማቴዎስ ወንጌል ምዕራፍ 15 ቁጥሪ 11 ኣይጾሙን ኣብ መንፈሳዊ ህይወትና ዝህቦ ጥቕሚ የለን እንዳበሉ ይዛረብ እዮም። ብመሰረቱ ጎይታናን መድሓኒናን የሱስ ክርስቶስ ክብሩን ስሙ ይኹን ነዚ ጥቕስ ዝተዛረቦ ንጾም ከም ዘይኮነ ኣብ ማቴዎስ ወንጌል ምዕራፍ 15 ካብ 1 ክሳብ 20 ዘሎ ጥራይ ንምንባብ እኹል እዩ። በቲ ግዜ እቲ ዝነበሩ ኣይሁድ ጎይታ ነዚ ቃል እዚ ክዛረብ ምስ ሰምዑ ጣውያት ስለዝኾኑ ጠውዮም ተርጊሞም ከጉረምርሙን ከለው ቅዱሳን ሃዋርያት ስለዝሰምዕዎም በዚ ቃል እዚ ከም ዝተሰናኸሉስ ፈሊጥካ ደለኻ ኢሎም ንጎይታ ምስ ሓተትዎ ጎይታናን መድሓኒናን የሱስ ክርስቶስ ድማ ዝተዘረበ ቃል ዘየሰናኸል ስለ ዝነበረ ስቕበልዎም። ኣቦይ ዘይተኸሎ ተኽሊ ኩሉ ይወድቕ፣ ዕውር ንዕውር ክመርሖ ኣይክእልን እዩ።
ተማራሪሆም ናብ ገደልዮም ክብል ገሊጽሎም ነይሩ። ደቅ መዛሙርት ግን ንጎይታ ናይዚ ምሳሌ ትርጉም ንገረና ኣብ ዝበሉሉ ግዜ ኢድካ ተሓፂብካ ምብላዕን ዘይምብላዕን ከምዘይርክስ፣ ካብ ሃይማኖት ከምዘይውፅእ፣ እንታይ ደኣ ክፉእ ምስራሕን ምዝራብን እምበር ብምባል ብዛዕባ ኢድካ ተሓፂብካ ምብላዕን ዘይምብላዕን ከም ዝተዛረበ ንፁር ገይሩ ኣስፊርዎ ኣሎ ማለት እዩ። ጾም ኣብሉይ ኪዳን ተተመልኪትና ኣብቲ ቀዳማይ ክፋል እኳ ገሊፅና ነርና እስራኤላውያን ብመሪሕነት ነቢ እያሱ ኣብ ኢያሪኮ ምስ በፅሑ ንዓይ ኣብ ዝተባሃለት ቦታ ኣብ ዝሰለይዋ ግዜ ዓይ ንእሸይ ስለ ዝኾነት ኩሉ ህዝቢ እስራኤል ኣይድከም ሒደት 2,000-3,000 ጥራይ ይኣኽሉ እዮም ኣብ ዝበሉሉ ግዜ እስራኤላውያን ተሳዒሮም ከም ዝተመልሱ ካብኦም እውን ብዙሓት ሰባት ከም ዝሞቱ፣ እያሱን ዓበይቲ እስራኤላውያን ግን ክዳውንቶም ቀዲዶም ኣብ ቅድሚ ታቦተ እግዚኣብሔር እውን ክሳብ ምሸት ተደፊኦም ከም ዝውዓሉ እግዚኣብሔር ኣምላኽ ድማ ምላሽ ከም ዝሃበ ንርኢ ኢና። መፅሓፈ እያሱ ምዕራፍ 7 ካብ ቁፅሪ 6 ክሳብ ቁፅሪ 9 ዘለዩ። ኣብ ኦሪት ዘዳግም ምዕራፍ 9 ቁፅሪ 9 ድማ ነቢይ እግዚኣብሔር ቅዱስ ሙሴ እውን ኣብ ደብረ ሲና ነቲ ብኢድ እግዚኣብሔር ዝተፃሕፈ ጽላት ክቕበል 40 መዓልትን 40 ሌሊትን ከም ዝጸመ ይነግረና እዩ። ኣብ ኦሪት ዘዳግም ምዕራፍ 10 ቁፅሪ 10 ሕጂ እውን እንተኾነ ነቢይ ሊቀ ነቢያት ሙሴ ብሰንኪ በደል ደቂ እስራኤል 2 ግዜ 40 መዓልትን 40 ሌሊትን ከም ዝጸመ፣ ቅዱስ ዳዊት እውን እንተኾነ ንኦርዮ ብምቕታልን ንሰበይቲ ኦርዮ ብምእታውን በደል ስለ ዝገበረ ብነቢ ናታን ተገሲጹ ጾም ከም ዝጾመ ኣብ ካልኣይ ሳሙኤል ምዕራፍ 12 ቁፅሪ 17 ተገሊጹ ኣሎ። ነቢ ኤልያስ እውን ምስ ኤዛቤል ተባይሱ ናብ ኮሬብ እንዳኸደ እንከሎ ኣብ መንገዲ ደኺሙ ኣብ ትሕቲ ገረብ ክሊዓው ከም ዝደቀሰ እሞ መልኣኽ እግዚኣብሔር መፅኡ ነቕኒቑ ኣተንሲኡ መግቢ ኣብሊዑ ማይ ኣስተዮ እሞ ጉዕዞ ከም ዝጀመረ፣ ካብኡ ንድሓር ብዘይ መግብን ብዘይ ማይን 40 መዓልትን 40 ሌሊትን ሙሉእ ከም ዝተጓዕዘ ኣብ ቀዳማይ ነገስ ምዕራፍ 19 ካብ ቁፅሪ 6 ክሳብ ቁፅሪ 10 ተገሊጹ ኣሎ። ነቢይ ዩኤል እንተኾነ እውን ኣብ ጽዮን መለኸት ንፍሑ ጸውውን ቀዱሱ ይብል ዩኤል ምዕራፍ 2 ቁፅሪ 14 እሞ እንታይ ደኣ ክንብል ኢና እንድሕር ኢልና ነቢ እግዚኣብሔር ዝኣክል ጾም ኣውጁ እንዳበለ እንታይ ዝኾኑ እዮም ጾም ኣየድልን ዝብሉ ከነሰውዕል ይግባአና እዩ ማለት እዩ። መዝሙር ዳዊት 35 ቁፅሪ 13 ዘማራይ ልበ ኣምላኽ ዳዊት ናይ ጾም ኣገዳስነት ክገልጽ እንከሎ ነብሰይ ብጾም ቀጻዕክዋ ክብል ከሎ ንርኢ ማለት እዩ። ትንቢተ ዳንኤል ምዕራፍ 10 ቁፅሪ 2 ቁጥቋ 3 ድማ በቲ ግዜ እቲ ኣነ ዳንኤል 3 ሰሙን ሙሉእ ሓዚነ ጥዑም መባልዕ ኣይበላዕኩን ስጋን ወይንን ውን ኣብ ኣፈያ የእተኩን ይብል ማለት እዩ። መዝሙር 109 ቁፅሪ 24 ስለዚ ብጾም ኣብራኸይ ራዕራዕ በለ ሰብነተይ ድማ ቅቢ ጠስሚ ብምስኣን ዓበረ ካብ ጠስሚ ክፀውም ከም ዘለና ቅዱስ ዳዊት ኣብዚ ኣሕቢሩ ነጊርና ኣሎ ማለት እዩ። መዝሙር 109 ቁፅሪ 24 ኣብ ሓድሽ ኪዳን ተተመልኪትና ናይ ሓድሽ ኪዳን ጾም ካብ ብሉይ ኪዳን ጾም ዝተፈለየ እዩ። ናይ ብሉይ ኪዳን ጾም ስጋዊ ሽግር ዝፈትሕ ክኸውን ከሎ ኣብ ሓድሽ ኪዳን ዝፅወም ጾም ግና ንፅድቂ እዩ። እዚ ከዓ ምእንቲ እግዚኣብሔር ኢልካ እትገብሮ ነገር ማለት እዩ። ጎይታናን መድሓይናን የሱስ ክርስቶስ ክብሩ ንስም ይኹን ናይ መጀመርታ ስርሑ ዝገበሮ እንተልዩ ጾም ስለ ዝኾነ ማለት እዩ። መስራትኡ በዓል ክርስቶስ ኣምላኽና እዩ። ማሪቆስ ምዕራፍ 9 ቁፅሪ 29 ከምዚ ዓይነት ጋኒን ብፆሙን ብፀለትን እንተዘይኮይኑ ብካልእ ክወፅእ ኣይክእልን ይብል። ኣጋነንቲ ንምውፃእ ካብ እግዚኣብሔር ሓይሊ ንምርካብ ጾም ኣገዳሲ ምዃኑ ጎይታ በዓል መስኪርልና ኣሎ። ሕጂ እውን ቅዱስ ማሪቆስ ኣብ ምዕራፍ 2 ቁፅሪ 20 ጎይታ መርዓዊ ካብኣታቶም ዝውሰደላ መዓልቲ ክትመፅ እያ ሽዑበታ መዓልቲ እያ ክፆም እዮም ዝበለ እምበር ኣነ ስለ ዝፀም ኩሎም ምፃም ኣያድልዮምን እዩ ኣይበለን። ስለዚ ጎይታ ስለ ዝፀመልና ፀም ኣያድልን እዩ ዝብሉ ሰባት ማዕረ ክንደይ ተጋግዮም ምህላ
በዚ ይፍለጡ ማለት እዩ። ከምኡ እንተኾነውን ኣምላኽና ክርስቶስ ምእንታና ስለ ዝጸለየ ምጽላይ እውን ኣይመድልየናን ነይሩ ማለት እዩ። ማቴዎስ ወንጌል ምዕራፍ 6:16 እንተተመልኪትና እውን ክትጸሙ እንከለኹም ከምቶም ጽልምዋት ኣይትኾኑ ብምባሉ ጾም መንፈሳዊ ግዴታ ምዃኑ እዩ ነይሩ ማለት እዩ። ጾም ንክርስትያን ሕጊ እንተዘይከውን ክትጸሙ እንከለኹም ከምዝኾኑ ኢሉ ትእዛዝ ኣይምሃበን ነይሩ ማለት እዩ። ቅዱስ ሉቃስ እውን ኣብ ምዕራፍ 6:25 ኣብ ዓንቀጸ ብፅኣን ብዛዕባ ምጻምና ክምህር እንከሎ ኣቶም ሕጂ ትጸምዩ ዘለኹም ክትጸግዩኹም እሞ ብፅኣን ኢኹም ክብል ሎሚ ብፍቓዶም ፈትዮም ምእንቲ ናይ እግዚኣብሔር መንግስቲ ኢሎም ዝጠምዩ ድሓር ኣብ መንግስተ ሰማያት ብተድላን ብሓጎስን ከም ዝነብሩ ጎይታ በዓሉ ገሊፅዎ ኣሎ ማለት እዩ። ግብረ ሃርያት 13:3 ድማ ምጸሙን ምጸለይን ኣእዳዎም ኣንበርሎም እሞ ኣፋነውዎም ክብል ሃርያ ጎይታ ፀይሙልና እዩ ኢሎም ካብ ምጻም ከምዘይተኸልከሉ እኳ ደኣ ኣብ ቅድሚ ዝኾነ ይኹን ስራሕ ምጅማሮም ጾም ከም ዝጸሙ ኢና ንርኢ ማለት እዩ። ስለዚ ቅዱሳን ኣቦታትና ጾም ብዙሕ ረብሓ ከም ዘለዎ ፈሊጦም ይጸሙ ከም ዝነበሩ ንሕና እውን ክንጸውም ይግባአና እዩ። ናይ ጾም ጥቕሚ ብዙሕ እኳ እንተኾነ ብሓፈሻ ግን ርኩስ መንፈስ የውፅኣልና የርሕቐልና፣ ምሕረት ኣምላኽ የውህበና ቁጥዐ ኣምላኽ ከዓ የርሕቐልና፣ ንኣገልግሎት ወንጌል ድልዋት ይገብረና፣ ብፅዕና እውን የውህበና እዩ ማለት እዩ። ጾምና ንሓጢኣትና መደምሰሲ ገነት መንግስተ ሰማያት መውረሲ ይገብረልና። ጾም መንፈሳዊ ዓለም ህፁፅ ኣዋጅ ማለት እዩ። ኣብ ቅድሚ እግዚኣብሔር ቆራፅ ልመና ንምቕራብ ሓቀኛ ንምስሓ ንምፍፃም ናይ ንብዓት መስዋእቲ ንምቕራብ ብትሕትና ፀጋ ንምቕባል ጾም ኣገዳስነትን ግዴታን እዩ ማለት እዩ። ስለዚ ናይ ጾም ኣዋጅ ብኣዋጅ ክግበር ዝግባእ እዩ። ብሕቡእ ዝግበር ጾም ከም ዘሎ ኩሉ ናይ ኣዋጅ ጾም እውን ኣሎ ማለት እዩ። ብምስጢር ዝግበር ጾም ጉዳይና ንእግዚኣብሔር ነቕርበሉ ምጻምና ዝኾነ ይኹን ሰብ ዘይፈልጠሉ እዩ። ናይ ማሕበር ጾም ግና ብኣዋጅ ዝግበር ኮይኑ ምእንቲ ሃገርናን ምእንቲ ህዝብናን ናይ እግዚኣብሔር ድሕነት ንፅበየሉ ጾም እዩ ማለት እዩ። ጾም ሰብ ንርእሱ በዓል ይእውጅ ማለት እዩ። ቤተ ክርስትያን እውን ንማሕበር ትእውጅ እያ። ስለዚ ጾም ንርእስና ኣብ ቅድሚ እግዚኣብሔር ነዋርደሉ ብስቡር ልቢ ዝቐርብ ፍጹም መልሲ ዝርከበሉ እዩ። ጾም ንብትሕትና ዝግበር ጸሎት ዝድግፍን ንስጋ ኣድኪሙ ናይ ነብሲ ልዕልና ንቐርበሉ ምስጢር እዩ። ጾም ናይ ንብዓት ምንጪ፣ ናይ ርህራሃይ ድማ ገንዘብና ንገብረሉ ናይ ትሕትና መሰረት እዩ ማለት እዩ። ንርእስና ብጾም ምስ ነዋርድ እግዚኣብሔር ልዕል የብለና እዩ። መሪሕነትና እውን እግዚኣብሔር ይሂበና እዩ ማለት እዩ። መፅሓፈ ኢዝራ ቁጥሪ 8 ምዕራፍ 8 ቁፅሪ 21 እግዚኣብሔር ምእንቲ ክረዳኣና ጾምናን ጸለና ንሱ ድማ ሰማዕና ይብል ማለት እዩ። ጾም ኣዋጅ ዘፍረሰ ኣዋጅ እዩ። ምክንያቱ መርዶክዮስ ኣብ ዝፀሓፈ መፅሓፈ ኣስቴር ተፃሒፉ ንረኽቦ ፍፃሜ ነዛዕበየ ኣብነትና እዩ ማለት እዩ። ኣብ ልዕሊ ኣይሁድ ዝተኣወጀ ናይ ሞት ኣዋጅ ናብ ሽመትን ክብርን ዝለወጠ ብፆሙን ጸሎትን እዩ ነይሩ ማለት እዩ። መፅሓፈ ኣስቴር ምዕራፍ 4:3 ዝተዓጥዋ ኣፍ ደገታት ዝተኸፍተሉ ኣብ ልዕሊ ሃገርን ህዝብን ዝመፀ ክፉ ኣዋጅ ማለት ሞት፣ መከራ፣ ሕማም ንኽርሕቕ ጾሙን ጸሎትን ዓብዪ መሳርያ ምዃኑ እዩ። ናይ ጾሙን ጸሎትን ዕጥቂ ኣይረኣየናን እዩ። ነቲ ዝረአ ጸላይ ግን ነቲ ዘይረአ ጸላይ ግን ይስዕረ እዩ ማለት እዩ። ጾም ይቕረልና ይቕሬታ ንልምነሉ እዩ። እግዚኣብሔር ኣምላኽ ካብ መስዋእትን ላዕሊ ምሕረትን ይቕሬታን እዩ ዝፈቱ ማለት እዩ። ማቴዎስ ወንጌል ምዕራፍ 9:13 ብጾሙን ጸሎትን ናይ እግዚኣብሔር ምሕረትን ክንልምን ከለና ይቕረ እንዳበልና፣ በረኸት ክንልምን ከለና ንዝጠሙየ እንዳብላዕና፣ ሰላም ክንብል ከለና ኸዓ ናይ ደቂ ሰባት ሰላም ከይዘረግና ክኸውን ይግባእ ማለት እዩ። ካብ ጓይላ ዝማሬ መሪፅና ካብ ወረን ላዕሊ ብጸሎት ተጸሚድና ንኽንባረኽ ጾም ዘበራብር ደወል እዩ ማለት እዩ። ደርፍን ዝሙቱን ከምኡውን ስኽራን ኣብ ሃገር እንተበዚሑ ቀፂሉ ዘስካሕክሕ ጥፋኣትን ምፅንናዕ ዘይርከቦ ብኽያትን ይበዝሕን ይህሉን ማለት እዩ። ስለዚ ናይ ደርፊ ገዛ ከይፈረሰ ኣይተርፍን ከም ዝብሉ ደርፊ እንተበዚሑ ክንፀውምን ክንነብዕን ይግባእ እዩ። ምክንያቱ
ስምና ካብ መዝገብ ናይቲ ገንሸል መፅሓፍ ሂወት ተሰሪዙ ነቲ ናይ ጥንቲ ስፍራና ንዘንቲ ዕለት ንምንጠለሉ ናይ ዓመፅን ናይ ጥፋትን መንገዲ ስለ ዝኾነ ጋላት 5 ቁፅሪ 16 ክሳብ ቁፅሪ 20 ግብሪ ስጋ ግህድ እዩ ንሱ ድማ ዕብዳን ምንዝርና ቆየቓ ባእሲ ፍትሕ ጓይላ ኢሉ ኣብ ኮፋ ይብሎም ኣሎ እቶም ንሓጢኣትን ንምንዝርናን ዝዕድሙ ናይ ግብሪ ስጋ ማለት እዩ ስለዚ እግዚኣብሔር ዝደልዮ ፆም ናይ እንስሳ ስጋ ካብ ምብላዕ ምክልካል ጥራይ ዘይኮነ ካብ ናይ ሰብ ስጋ ምብላዕ እውን ክንክልከል ይግባአና እዩ ብዘይካራ ናይ ሰብ ስጋ ምብላዕ ፆም ከም መግደፍ እዩ ማለት እዩ ንሕና ግና ናይ እንስሳ ስጋ ዳኣ እምበር ናይ ሰብ ስጋ ምብላዕ ኣብ እዋን ፆምና ይገደፍናያን ኣለና ማለት እዩ ብቂምን በቐልን ውሽጥና መሊኡ ዘቋረፅናዮም ሰራሕተኛታት ማለት ዝቆፀርናዮም ሰራሕተኛታት እንዳሰቐና ልቦናና ብጭካነ ዝተመልአ ናይ ርህራሃይ መንፈስ ዘይብሉ መንፈስ ዲክተተራዊ ሽመት ተሰኪምና መን ኣሎ ከምዚ ከማይ ብዝብል ብሂል ህወት ከሲርና ብደም ዝጨቀቡ ኣእዳውና ብንስሓ ከይሓፀምና ንፆም ፆም ናይ ጥሜት ድማ እምበር ናይ ፆም ኣይኮነን ማለት እዩ መፅሓፈ ኢሳያስ ምዕራፍ 58 ካብ ቁጥሪ 5 ክሳብ 6 ነዚ ዝገልፀልና ማለት ስለዚ ናይ ፆም ምድላዋት ነፀላኻ ምፅራይ ዘይኮነ ልብና ምፅራይ እዩ ኣቑሑት ምሕፃብ ናይ ገዛ ምፅራይ ኣይኮነን ካብ ቂም ናፃ ምቓል ልብና ብምሕፃብ እዩ ማለት እዩ ስለዚ ናይ ፆም መረቑ ዳኣ እምበር ስጉኡ ኣይተመገብናን እሞ ኮንቱ ድኻም ከይኮነና ብምስትባዓልኩም ገብሮ ይግባአና እግዚኣብሔር ደግፈና ምክንያቱ ንፆም ንገብሮ ምድላዋት ዳርጋ ደጋው እንተዘይኮይኑ ንውሽጣዊ ምድላዋት ቦታን ዕድልን ኣይሃብናያን ኢና እቲ ዝዓበየ ፆም ግን ካብ ሓጢኣት ምክልካል እዩ ማለት እዩ ቅዱስ ዮሃንስ ኣብ መልእኽቱ እቲ ሓጢኣት ዝገብር ካብ ኣምላኽ ኣይኮነን ክብል ንዝነገረና ምስክርነት ካብ ሓጢኣት ፀወምቲ ኮይና ምንባር ንሓደ ክርስትያን ክርስትያን ዘስምዮ መሰረታዊ ነገር እዩ ማለት እዩ ከም ናይ ሃገርና ማለት ልማድ ኣብ ናይ ፆም መእተውን መወዳእታን ስኽራን ዝሙት ጓይላ ምስ ሰዓት ምቅድዳም ዝግበር ዓይነት ኣመጋግባ እውን እንተኾነ ልሙድ እዩ ማለት እዩ ስለዚ ድሮ ፆም ብፋሲካን ብሓጢኣት ብምዃኑ ካብ ፆም ዝርከብ በረኸት ክረኽቦ ኣይተኽኣለናን ንፆም ብንስሓ እቲ ምዱብ ግዜ ክሳብ ዝውዳእ ዘድሊና መንፈሳዊ ስነ ምግባራት ኣቐዲምና ምድላዋት ምግባር ክንቅበሎ ይግባአና እዩ ምክንያቱ ፆም ካብ እግዚኣብሔር በረኸት ንምቕባል ዝፅውዎም ፆም ዳኣ እምበር ንረኣይለይ ንስምዑለይ ዝግበር ኣይኮነን ቅዱስ ነቢይ ዘካርያስ ኣብ ምዕራፍ 7 ቁፅሪ 5 ካብ ሕብረተሰብ ከይንፍለ በላዕቲ ንከይንበሃል ዝግበር ፆም እውን ኮንቲ እዩ ንፆሞ ፆም ካብ እግዚኣብሔር ዋጋ ንምርካብ ክኸውን ይግባ እዩ ዳኣ እምበር ፀዋሚ እዩ ተባሂሉ ንክንገረልና ክኸውን ኣይግባአን እዩ ናይ ፆምን ፀሎትን ዋጋ ምስ ወደስትና ዘይኮነስ ምስ እግዚኣብሔር እዩ ብፆም ክፉእ ኣይትዛረቡና ምባል እውን ኣይግባአን ምክንያቱ ክፉእ ነገር ኣብ ፆም ጥራሕ ዘይግበር ካብ ፆም ወፃኢ ዘለዎ መዓልታት ክፍኣት ዝሰልጠኖም ንምፍጣር ኣይኮነን ፆምና ግን ንዓኣቶም ንምስዓርን ኣብኣታቶም ሓይሊ ንምርካብን ዳኣ እምበር እግዚኣብሔር ርኢልና ኣብ ግዜ ፆም ጥራሕ እዩ ማለት ኣይኮነን ማለት እዩ ፆም ሓቅን ሰላምን ዘለወ ኣብ ግዜ ፆም ምስ ድኻታት ምሕላፍ ልቓሕና ምምላስ ንዘይከኣሉ ምሕረት ምግባር ይግባ እዩ ነቶም ስምና ልዕል ዘብሉ ዝጎደሎም ነገር ዘየለ ምግባር ካብ ሓቂ ዝሓለፈ እዩ ብዘለናን ብዝተዋህበናን ደረጃ ካባና ትሑት መነባብሮ ዝነብሩ ኣእዳውና ምዝርጋሕ እቲ ሓቀኛ ናይ ፆም መግለፂያ እዚ እዩ ፆም ክልተ ዓይነት ኣእዳው ኣለዎ እዮም ዝብሉ ቀዳሞት ናይ ኣቦታትና ማለት ቀዳማይ ናይ ፆም ኢድ ፀሎት እዩ ካልኣይ ናይ ፆም ኢድ ከዓ ምፅዋት እዩ ፆም ሓቂ ትደሊ ስለዝተጨነቑ መሳኪን ፍርዲ ዝጎደሎም እሱራት ብግፍዒ ካብ ገዛ ሃገሮም ዝተሰደዱ
ኣቤት ንብለሉ ግፍዒ ንዝፈፅሙ ይኣኽለኩም ኢልና ንጉስ ፀሎ ሓቀኛ ሴፊ ማለት እዩ። ፆም ማለት ሰላም ማለት እዩ። ስለዚ ውልቀ ሰብ ምስ ውልቀ ሰብ፣ ማሕበር ምስ ማሕበር፣ ህዝቢ ምስ ህዝቢ፣ ሃገር ምስ ሃገር ዝዕረቀሉን ንዕረቀሉ ፃዕሪ ዝግበረሉ ክኸውን ይግባእ። ምክንያቱ ዕርቂ ዝፀልኡ ናይ ሃይማኖት መራሕቲ ፆም ክእውጁ ዓቕሚ የብሎምን ማለት። ስለዚ ተዓሪቆም ዝዓርቁሉ ከም ዝኾኑ ክሓስቡ ይግባእ። ፆም እግዚኣብሄር በዕሉ ዝሃበና መልሲ ሓጎስን ዕግበትን እዩ። መልሲ ንክመፅእ ግን ሓቅን ሰላምን ኣቐዲሞም ክግለፁ ኣለዎም ማለት። ስለዚ ንሓደ ሃፍታም ኣድልዎ ምግባር ንድኻ ቄና ንፍርዲ ዝፈርዱን ዝንዕቁን ክጉሰፁን ንስሓ ክኣትውን እውን ይግባእ እዩ። ነዚ ምስ ኮነ ናይ ፀም መደምደምቶ ሓጎስን ዕግበትን ክኸውን እዩ ማለት መፅሓፈ ዘካርያስ ምዕራፍ 8 19 ነዚ ዝገልፀልና ህዝቢ ነነዌ ምሕረት ዝተቐበሉ ብናይ 3 መዓልቲ ፆምን ፀሎትን እዩ። ከጥፎኦም ቀሪቡ ዝነበረ መዓት ዝረሓቐ ብሓደ ልቢ ኮይኖም ናብ ኣምላኾም ርእሶም ኣዋሪዶም ናይ ጣዕሳ ድምፆም ስለ ዘስምዑ ብምኽኣሎም ምሕረትን በረኸትን ናብኦም ከም ዝወርድ ገበሩ ማለት እዩ። ስለዚ ውፅኢት ፆምን ፀሎትን ንዝተዳለወ መዓት ዘርሕቕ ምንጪ በረኸትን ምሕረትን ውሽጢ ዕግበትን ዝርከበሉ ዓብዪ ህያብ እዩ ማለት እዩ። ንሕና ግና ዓመት ብፆም ዝተፀምደ ህይወት እኳ እንተለና በረኸት ካባና ርሑቕ እዩ። ሰላም ከነምፅእ ኣይከኣልናን። ሓዳርና ከነረጋግእ፣ ገንዘብና ከነበርክት፣ መንፈሳውነትና ክዓቢ ኣይከኣልን ኢልና ንርእስና ሕቶ ብምቕራብ ዘይተርፍ እዩ ማለት። ግን እቲ ፀገም ካብ መን እዩ ኢልና ከዓ ንነብስና ክንሓታ ፅቡቅ እዩ። ገለገለ ሰባት ብዛዕባ ፆም ብዙሕ ስብከታት ከም ዝሰምዑ ኣብ ዓመት ዝፅዎም ብዙሕ ኣፅዋማት እውን ከም ዘለዉ ይዛረቡ እዮም። ይኹን ዳኣ እምበር ሓጢኣቶም ከም ዝቕድም ከም ዝኾነን ጠባዮም ከም ዘይተለወጠን ይዛረቡ ይኾኑ። እቲ ጉድለት ግን ካብ መን እዩ? ጉድለት ዘሎ ኣብቲ ፆም ዘይኮነ ኣብ ፃወምኦም ከም ዝኾነ ክነግሮም ንፈቱ። ስለዚ ኣብ ግዜ ፆም ንስሓ ዝተለምደ ህይወት ከም ዝህልወና ምግባር፣ ኣብ ንሓድሕድና ይቕረ ምበሃል፣ ፆምና ምስ ምፅዋት ብጥሜት ንዝተጠቕዑ ወገናትና ዘለና ትርሀ ምግላፅ፣ ምስ ናይ መንፈስ ፍረ ዝኾኑ ንርእስና ምልምማር፣ ዘመንና ብዙሕ ንርእስና ኣጨኒቕና ንነብረሉ ጉዳያት ዝተላዕሉ ግዜ እዩ ማለት እዩ። ኣብ መንፈሳዊ ቦታ መንፈሳውያን ዘይኮኑ ዝተቐመጥሉ ዕርቂ ዘይፈትዉ ሰባት ንቤተ ክርስቲያን ኣብ ውሳኒ ዝኾነ ስፍራ ዝተቐመጥሉን ፍትሕን ፍቕርን ዝጠፋኣሉ ናይ ገንዘብ ጣዖታት ኣብ ዓለምና ዝነገሰሉ ናይ ዝናብ ዋሕዲ ወይ እውን ዕልቕልቕ ናይ ሕማም ዓይነት ምብዝሑ ሓድነት ካብ መንጎና ምጥፍኡ ፅኑዕ ሓዳር ዘይምህላው ሓሰውቲ መምሃራን ምብዝሖም መናፍቕነት ምስዕራሩ ሓጢኣት ከም ፅድቂ ምቑፃሩ ተጀሚሩሉ ኣብ ዘሎ ዓለም ምህላውና ዝኹሉ ንነብስና ብፆምን ብፀለትን ኣብ ቅድሚ ኣምላኽ ኣውያታ ከተስማዐሉ ዝግባእ እዋናዊ ኣዘራራቢ ዝኾነ ጉዳይ ዘለና ወገናት ኢና ማለት እዩ። ስለዚ ብዙሕ ፆም ፀሎት ኣውያት ንብዓት ዘለዮ መድረኽ ከም ዘለና ኩሉ ጉዳይ ድሕነት ህዝቢ ዝሓስብ መንፈሳዊ ሰብ ዝተሸፈነ ነገር ኣይኮነን። ይኹን ዳኣ እምበር ብከምዚ ዝተመልአት ዓለም እኳ እንተለና ክርስትያናዊ ሓይልና ደኺሙ ኣብ ኩሉ ውግእ ዝገጠምናሉ ተዓወት ክንከውን ኣይከኣልናን። ናይዚ እቲ ቀንዲ ፀገም ብቓሉ ጥሜት ከም ዝተጠቕዓና ስለ ዝኾንና ኢና። ስሩዕ ዝኾነ ናይ ፀሎት ሂወት ክህልወና ብዘይምኽኣሉ ፆምን ፀሎትን ብምግዳፍና ንድኻታት ምፅዋት ስለ ዘቋረፅና ናይ እግዚኣብሄር ንእግዚኣብሄር ክንህብ ስለ ዘይከኣልና እዩ። ፆምና ሓይሊ ካብ ዝህቡ መባልዕን ካብ ዘስክር መስተ ንዝተወሰነ ሰዓታት መዓልታትን ምኽልካል ብትሕትናን ብዝተዋረደ መንፈስን ንእግዚኣብሄር ንምልማን ንድኻታትን ጥሙያትን ብዝተፈላለየ ኩነታት ምዝካር ንዝተጨንቑ ምሕረት ንምጥያቅ ዝሕግዝ መንፈሳዊ መስመር እዩ። ኣብ ፆም ኣድልዎን ወገናውነትን ስለዘየለ ንዘሳረድኹም ፅሙሎም ተባሂሉ ኣብ ስርዓተ ቤተ ክርስቲያን ተወሲኑ ይርከብ እዩ። ድስቅልቅልያ መፅሓፍ ናይ ስርዓት መፅሓፍቲ ካብቶም 8 ናይ ስርዓት መፅሓፍቲ መፅሓፈ ድስቅልቅልያ ምዕራፍ 1 ቁፅር 3 ነዚ ዝገልፀልና ማለት እዩ። እዚ ዘርእየና ፆም ፍፁም ናይ ፍቕሪ መንገዲ ከም ዝኾነ እዩ ማለት እዩ። ናይ ፆም ዕላምኡ ግን ካብ መባልዕን ካብ መስተን ምኽልካል ጥራሕ ማለት ኣይኮነን፣ ብዝተፈላለዩ ምድላዋት ንእግዚኣብሄር
መዘክርን ምህረት መለመንኒ ማለት ናይ ጾም ዕላሙ ሓደ ብዝተዋረደ መንፈስ ናይ እግዚአብሔር ናም ምቕራቢ ውልቃውን ሃገራውን ንስሓን ምቕራቢ ንዓቢ ተልእኾ ሓይሊ ንምቕባል ንድኻታት ንዝተጨንቑን ካብ ዘለና ሃብቲ ንምክፍፋል ነንሓድሕድና ይቕረ ንምብህሃል ንእግዚአብሔር ብፍሉይ ንምርካብ ቆፀራ ንምሓዝ ናይ እግዚአብሔር ምምፃእን ንምፅባይን እዩ እቲ ዕላማ ናይ ጾም ማለት እዩ። ስለዚ ካብ ቤተ ክርስትያንና ክሳብ ሎሚ ዓብይ ናይ ሃይማኖት ስርዓት ጾም እዩ። ጾም ኦርቶዶክሳዊ ተዋህዶ ቤተክርስትያን መፅሓፍ ቅዱሳዊ መሰረት ገይራ ትምህረሉን ትነብረሉን እያ። ናይ መፅሓፍ ቅዱስ ዓሚቕ ኣፍልጦ ዘይብሎም ገለገለ ሰባት ንፆም ክቃወሞም ከሎ ይረኣዮም። ይኹን ዳኣ እምበር ናይ ጾም ኣድላይነት ከምቲ ዘይመስተውዓልቲ ዝገልፅዎ ዓይነት መብርህ ዘሎ ኣይኮነን። ዓይነት ኣፃውማና ግን ብቓሉ ሚዛን ክምዘን ክልካዕን ኣለዎ ማለት እዩ። ገለገለ ሰባት ግን ናይ መግቢ ለውጢ ንምግባር ጾም ምፃም ይፈትዉ፣ ኩሉ ግዜ ስጋ ምብላዕ ጥዕናኦም ከይጎዶም ብምሕሳብ ይፀሙ፣ እንተዘይፀምኩ ኸ እንታይ ክረክብ ኢለ ስለዚ ምፃም ይሕሸኒ ምባል፣ ካብ ድኽነት ዝተላዕለ ይፀሙ፣ ንናይ ኣካላት ቅርፂ ንምሕላው ፆም ይጠቅም እዩ ካብ ምባል ይፀሙ፣ ንምቁጣብ ይጠቅም እዩ ካብ ምባል ይፀሙ፣ ባህሊ መሲልዎም ዝለመድዎ ንከይተርፍ ይፀሙ፣ ጎረቤተይ ዝርኡን እንታይ ክብሉን እዮም ምባል ዝፀሙ እውን ብዙሓት እዮም ማለት እዞም ኣብነት ዝኾንና ዝኽእሉ ዝጠቐስናዮም ናይ ኣፃወማ ምክንያት ክንቀፉ ዝግቦም እዮም። ፆም በዓሉ ግን ዝንቀፍ ኣይኮነን፣ ምክንያቱ ፆም ናይ መፅሓፍ ቅዱስ ስርዓት ስለዝኾነ ማለት እዩ። ከምቲ ኣቐድማ ኣብልና ዝገለፅናዮ ሊቀ ነቢያት ሙሴ ንምቕባል ኦሪት ማለት 40 መዓልትን 40 ለይትን ፀይሙ ካብ እግዚኣብሔር ዓበይቲ መምርሒታት ንምቕባል ፆምን ፀሎትን ወሳኒ ከም ዝነበረ ጎይታና እውን ናይ ወንጌል ኣገልግሎት ቅድሚ ምእታዊ ኣብ ገዳመ ቆሮንቶስ 40 ለይትን 40 መዓልትን ፀይሙ ንሃዋርያት ቀሳውስቲ ንምሻም ይፀሙ ከም ዝነበሩ፣ ህዝበ እስራኤል ንስሕቆም ብፆሙን ፀሎትን ይፍፅሙ ከም ዝነበሩ፣ ምስኦም ዝዓበየ ጋኒን ከቢድ ፈተና ብፆሙን ፀሎትን ይወፅእ፣ ፆም ብውልቅን ብሕብረትን ብሕቡኡን ብኣዋጅን ይፍፀም፣ ፆም መግቢ ምግዳፍ ማለት ጥራሕ ዘይኮነ ብትሑት መንፈስ ምፅላይ ክንሕግዝ ብፍቓድ ስጋና ንፍቓድ ነፍስና ከምቲ ግዛእ ዝገብር ዘደንቕ ስርዓት እዩ እሞ ከምዚ ገር ንክንፀውም እግዚኣብሔር ይደግፈና። ኣብ ግዜ ፆም ሰባት ዝፍፅምዎ በደል ንዛዜ ይፍፅሙ፣ ንክርስቶስ ደኣ ዘኮሩ ብንብዓት ይሕፀቡ፣ ናይ ድኻታት ጥሜት ብፍቓዶም ርእዮም ቁስሎምን ንስሖምን ንድኻታት ይህቡ። ፆም ኢኮኖሚ ዘይኮነስ ዘይበላዕናዮ መግቢ ንጥምያት ንህበሉ ናይ መስዋዕትነት ግዜ ምዃኑ ናይ ፆም ቅድሚ ምእታውና ሰለስተ ዓበይቲ ነገራት ከም ዘድልየና ኣብቲ ዝመፅእ ኣርእስትና ክንገልፅ ኢና። እግዚኣብሔር ኣምላኽ ክሳብ ሰዓት እዝን ክሳብ ግዜ እዝን ዝምሃረና ዝገሰፀና ክብርን ምስጋና ንዕኹኖ ዝተምሃርና ብፅላት ልቦና ይፅሓፈልና። ስብሃት ለእግዚኣብሔር ለዋይቱ ድንግል ለመስቀሉ ክቡር ይታክቶ ይሰባህ ስሙ ለእግዚኣብሔር ኣምላክነ ወትሮ ኩሉ ግዜ ኩሉ ሰዓት ኣሜን። በስመ ኣብ ወወልድ ወመንፈስ ቅዱስ አሃዱ አምላክ ኖ ተቀደሱ በብርሃኑ ተመላለሱ ኖ ተቀደሱ በብርሃኑ ተመላለሱ ኖ ተቀደሱ በብርሃኑ ተመላለሱ ኖ ተቀደሱ